ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ዕለታዊ ዜና እንሆ። ኣብ ኣስመራ ካብ ዩትዩብ ፊልምታት ብምቕዳሕ ዘርጊሐን ዝተባህላ 25 ትካላት መሸጣ ኤሌክትሮኒክስ ከም ዝተዓሸጋ ኣገልግሎት ዜና ኤርትራ ገሊጹ። እቲ ብመንግስቲ ዝውነን ኣገልግሎት ዜና ብ14 ሚያዝያ ኣብ ዘርግሖ ዜና፣ እተን ትካላት ካብ ዩትዩብን ካልእ መረባት ኢንተርነትን ዘውረድኦ ብባህልን ስነ ምግባርን ጽዩፍ ትሕዝቶ ሒዘን ከም ዝተረኽባ እዩ ወቒሱ። ነፍሲ ወከፈን ድማ 10,000 ናቕፋ ክኸፍላን ንሓደ ወርሒ ክዕጸዋን ከም ዝተወሰነ እቲ መንግስታዊ ምንጪ ኣፍሊጡ። ኣብ ኤርትራ ንዩትዩብን ካልእ መረባት ኢንተርነትን ክኸፍት ዘኽእል ብቑዕ ኣገልግሎት ኢንተርነት ስለ ዘየለ፣ ህዝቢ ዝተቐድሐ ፊልምታት፣ ዶኩመንታርን ካልእ ዘገድሶ ትሕዝቶታትን ካብ ትካላት መሸጣ ኤሌክትሮኒክስ ብመንገዲ ፍላሽ ዲስክን ዲቪዲን ክገዝእን ክካረይን ልሙድ ተርእዮ እዩ። እንተኾነ፣ እቲ ንህዝቢ ካብ ሓበሬታ ዓፊኑ ከም ዝሓዘ ዝግለጽ መንግስቲ፣ ነቲ ተቐዲሑ ዝሽየጥን ዝካረይን እውን ቁጽጽር ከም ዝገብረሉ ብሰፊሑ ይፍለጥ። ካብ ኤርትራ ናብ ኢትዮጵያ ገይሾም ብርክባት ኣብ ወጻኢ ምስ ዝርከቡ ተቓወምቲ፣ ምዝርጋሕ ካብ ኣስመራ ዝተወስደ ኣሳእል ብመንገዲ ማሕበራዊ ሚድያ፣ ምዝርጋሕ ኣብ ኤርትራ ዝተኸልከለ መዛሙር፣ ደርፍታትን ፊልምታትን፣ ምውህላል ናይ ወጻኢ ሸርፍን ካልእን የሰላስሉ ኣለዉ ተባሂሎም ኣብ ልዕሊ ዝተጠርጠሩ ኤርትራውያን ምክትታል ይካየድ ምህላዉ ሬድዮ ኤረና ኣብ 13 ታሕሳስ 2022 ፈነውኣ ምቅላሓ ይዝከር። ምስዚ ብዝተሓሓዝ ብዝተፈላለየ ምኽንያታት ናብ ኣዲስ ኣበባ ገይሾም ዝቐነዩ ኣዴታት ዝርከብኦም ሓያሎ ሰባት ናብ ኤርትራ ኣብ ዝተመልስሉ ካብ መዕርፎ ነፈርቲ ኣስመራ ተኣሲሮም ከም ዝተወስዱ እውን ኣብቲ እዋንቲ ተሓቢሩ እዩ። ኣብ ሱዳን ከባቢ ካርቱም ኣብ መንጎ ሰራዊት መንግስትን ተወርዋሪ ሓይልን ብዝቕጽል ዘሎ ግጭት ብውሕዱ 60 ሰባት ከም ዝተቐትሉን ልዕሊ 600 ድማ ከም ዝቖሰሉን ተገሊጹ። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ደጓሎ ዝምራሕ ተወርዋሪ ሓይልን ብሰንበት ብ15 ሚያዝያ ወጋሕታ ኣብ ዝፈለመ ግጭት ህጹጽ ረድኤት ንዘድልዮምን ውግኣት ንምውጻእን መተሓላለፊ መንገዲ ንምኽፋት ብሕቡራት ሃገራት ንዝቐረበ ናይ ኣስታት 3 ሰዓታት መተሓላለፊ መንገዲ ምስ ተኸፍተ እዩ ዛጊት ናይ ዝሞቱን ዝቖሰሉን ብዝሒ ዝንገር ዘሎ። ማሕበር ሓካይም ሱዳን ንማዕከናት ዜና ኣብ ዝሃቦ መብርሂ፣ እቲ ግጭት ካብ ከባቢ ካርቱም ወጻኢ እናስፋሕፍሐ ይኸይድ ብምህላዉ፣ ቁጽሪ ግዳያት ክውስኽ ከም ዝኽእል ኣሚቱ። ኣብ ጉዳይ ሱዳን ብምትኳር ህጹጽ ኣኼባታት ዘካየዱ ሕብረት ኣፍሪቃን ኢጋድን፣ ክልቲኦም ወገናት ተኹሲ ብምቁራጽ ናብ ዘተ ክምለሱ ጸዊዖም። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ እውን ብ16 ሚያዝያ ምስ ክልቲኦም ጀነራላት ብቴሌፎን ኣብ ዘካየዶ ዝርርብ ኲናት ደው ከብሉ ኣተሓሳሲቡ። ማሕበር ሃገራት ዓረብን ሓንቲ ካብ ቀንዲ መሻርኽቲ ሱዳን ዝኾነት ስዑዲ ዓረብ እውን ተመሳሳሊ ጻውዒት እየን ኣቕሪበን። ክልቲኦም ወገናት ሓደ ኣብ ልዕሊ እቲ ሓደ ዓወት ከም ዝተጎናጸፈን መዕርፎ ነፈርቲ ዝርከቦ ስትራቴጂያዊ ወተሃደራውን ሲቪላውን ማእከላት ከም ዝተቖጻጸሩን ይገልጹ እኳ እንተለዉ፣ ብነጻ ኣካል ክረጋገጽ ኣይከኣለን። ን30 ዓመታት ንሱዳን ዝመርሐ ጀነራል ዑመር ኣልበሽር ኣብ ሚያዝያ ኣብ 2019 ብህዝባዊ ናዕቢ ድሕሪ ምእላዩ፣ ካብ ሰራዊትን ሲቪል ፖለቲካውያን ሓይልታትን ዝተዋጸአ መሰጋገሪ መንግስቲ ቆይሙ እኳ እንተነበረ፣ ጀነራል ኣልቡርሃንን ጀነራል ሓምዳን ደጓሎን ኣብ ጥቅምቲ 2021 ነቲ መሰጋገሪ መንግስቲ ብምብታን ከም መራሕን ምክትልን ኮይኖም ብዕልዋ ስልጣን ብሒቶም እዮም ጸኒሖም። ሱዳን ናብ ሲቪላዊ መንግስቲ ንምስግጋር ክካየድ ኣብ ዝጸንሐ መስርሕ፣ ብጀነራል ሓምዳን ደጓሎ ዝእዘዝ ሓውሲ ምልሻ ዝኾነ ተወርዋሪ ሓይሊ ኣብ ትሕቲ ሃገራዊ ሰራዊት ሱዳን ክጥርነፍ ንዝቐረበ ሓሳባት ብምንጻግ ድማ እዩ ናብ ኲናት ኣምሪሑ ዘሎ። ክልቲኦም ጀነራላት ኲናት መን ወልዐ ኣብ ዝብል ሓድሕዶም ይወቓቐሱ ኣለዉ። እቲ ብነፈርትን ከበድቲ ብረታትን ተሰንዩ ዝካየድ ዘሎ ኲናት ኣብ ዝሓጸረ ግዜ ደው ክብል እንተዘይክኢሉ፣ ሱዳን ናብ ዝበኣሰ ቅልውላው ሓድሕዳዊ ኲናት ክሽመም ከም እትኽእል ተንተንቲ የጠንቅቑ። ኢትዮጵያ ካብ ኣህጉራዊ ማዕከን ገንዘብ IMF 2 ቢልዮን ዶላር ንምልቃሕ ትዝቲ ከም ዘላ ሮይተርስ ኣቃሊሑ። እቲ ኣገልግሎት ዜና ስሞም ንዘይጠቐሶም ምንጭታት ብምጥቃስ ኣብ ዘቕረቦ ሓበሬታ፣ ኢትዮጵያ ኣብቲ ፊናንስያዊ ትካል ካብ ዘለዋ ብርኪ 500 ሚእታዊት ክፋሉ ንምልቃሕ ትሓትት ከም ዘላ እዩ ጠቒሱ። ኣህጉራዊ ማዕከን ገንዘብ ብዘቐመጦ ገምጋም፣ ኢትዮጵያ ክሳብ 2026 ኣብ ዘሎ ግዜ ናብ ኣስታት 6 ቢልዮን ዶላር ናይ ፋይናንስ ክፍተት ክህልዋ እዩ። እዚ ድማ ዋላ እውን ነቲ ናይ 2 ቢልዮን ዶላር ልቓሕ እንተተፈቕደላ፣ ናይ 4 ቢልዮን ዶላር ክፍተት ክተርፍ ምዃኑ የነጽር። ብኸቢድ ቁጠባዊ ቅልውላው ትሕመስ ዘላ ኢትዮጵያ፣ ገዚፍ ፊናንሳዊ ልቓሕ ትሓትት ከም ዘላ ዝግለጽ ዘሎ፣ ካብ 27 መጋቢት ክሳብ 7 ሚያዝያ ኣብ ዋሽንግተን ኣብ ዝተቓንዐ ዋዕላ ባንክ ዓለምን ኣህጉራዊ ማዕከን ገንዘብን ምዃኑ እዩ ተመልኪቱ። ኢትዮጵያ ናይ ልዕሊ 30 ቢልዮን ዶላር ውህሉል ናይ ወጻኢ ዕዳ ክህልዋ እንከሎ፣ እቲ ልዕሊ 13 ቢልዮን ካብ ቻይና ዝተለቀሓቶ እዩ። እታ ሃገር ዕዳኣ ንምምላስ ዘኽእል ናይ ወፍርን ንግድን ፖሊሲታት ክትክተል ኣለዋ ብምባል ኣህጉራዊ ማዕከን ገንዘብን ባንኪ ዓለምን ጸቕጢ ከም ዝገብሩላ ይፍለጥ። ሓደ ካብቲ ክትክተሎ ዘለዋ ፖሊሲታት ድማ ብመንግስቲ ዝውነን ከም ቴሌኮም ዝኣመሰለ ግዙፍ ትካላት ናብ ናይ ብሕቲ ንምስግጋር ንኣህጉራውያን ኩባንያታት ንጨረታ ክትዕድም ዝብል እማመ ከም ዝርከቦ ጸብጻባት ስነ ቁጠባ ይሕብር። እንተኾነ ብኲናት ናይ ብሄር ግጭታትን ደርቅን ተጠቒዓ እትርከብ ኢትዮጵያ ዕዳኣ ንምምላስ ዘኽእል ኣህጉራዊ ናይ ወፍሪ ዕድላት ክትከፍት ይትረፍ ድሮ ኣብታ ሃገር ንዝነበራ ናይ ወጻኢ ኩባንያታት ዘህድም ጸጥታዊ ኩነታት ከም ዘለዋ እዩ ዝትንተን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።